ሆሴ ዳንኤል ናብ ካፌ ምስ ኣተወ ኣሌሃንድራ ከመይ ሓዲርካ እንታይ ክእዘዝ ኢላ ትሓቶ። ንሱ ከዓ ኣዝዩ ወሳኒ ስራሕ ነይርኒ ናይ ዋይፋይ ፓስወርድ ክትህብኒ ዶ ትኽእሊ ኢሉ ይሓታ። ኣሌሃንድራ ፀገም የለን ኢላ ክትህቦ ክትብል ዳማሪስ ኣብ መንጎ ብምእታው ብመሰረት ሕጊ ዝትካል ፓስወርድ ንተገልገልቲ ዓማዊል ጥራይ ዝወሃብ ኢላ ተቋርፃ። ካብኡ ዳንኤል ሕራ ኢሉ ዝኾነ ነገር ንምግዛእ ይሓስብ ኮይኑ ግና ጅቡኡ ፈቲሹ ዋላ ሓንቲ ገንዘብ ክረክብ ኣይከኣለን። ካብኡ ናብ ዳማሪስ ተመሊሱ ንግዚኡ ገንዘብ ኣይሓዝኩን ኮይኑ ግና ንወሳኒ ጉዳይ እደልዮ በጃ ክርድእኒ ኢሉ ይልምና። ዳማሪስ ግና ኣብ ሓሳባ ፀኒዓ ይቕሬታ ክሕግዘካ ኣይክእልን ትብሎ። ኣሌሃንድራ ብተግባራ እናተገረመት እንታይ ትኾነለኽ ዳማሪስ ኢንተርኔት ጥራይ ጎይ ሓቲቱ ንሎም ተሃብናዮ እንታይ ፀገም ኣለዎ ኢላ ትሓታ። ዳማሪስ ከዓ እንድሕር ሎም ንዕኡ ሂብናዮ ጽባሕ 10 ኮይኖም እዮም ክመፁ እዚ ከዓ ንግዳዊ ትካል እምበር ሰብኣዊ ሓገዝ ኣይኮነን ኢላ ትምልሰላ። ዳንኤል ብሕርቃን እንድሕር ነዛ ስራሕ ጉዳእ ሓጊዝክናኒ $1,000 ክኸፍል ይብለን። ዳማሪስ ብዘረቦ እንትትስሕቕ ኣሌሃንድራ ግና ኣይትጨነቕ ኢላ ካብ ጅቡኣ ሳንቲም ብምውፃእ ቡን ስተ ትብሎ። ንሱ ድማ ነቲ ሳንቲም ንዳማሪስ ሂቡ በሊ ቡን ሃብኒ ኢሉ ይሓታ። ኣሌሃንድራ ከዓ ቡንን ፓስወርድ ዋይፋይን ትህቦ። ሆሴ ዳንኤል ንኣሌሃንድራ ስለ ዝሓገዝክኒ ካብ ልቢ የመስግን እዚኣ ስራሕ ምስ ወዳእኽዋ እቲ ቓል ዝኣተኹል ክኽበኪ ቡን እውን ክእንግደኪ ይብላ። ኣሌሃንድራ ከዓ ፀገም የለን ንኽትገብረለይ ለይኮንኩን ሓጊዘካ ኢላ ትምልሰሉ። ኣብዚ ግዜ ዳማሪስ ናይ ቡን መኽፈሊ ዘይብሉ ሰብ 1,000 ክህበኪ ትፅበየ ኣለኺ ኢላ ትወቕሳ። ኣሌሃንድራ ድማ $1,000 ደለይኮንኩን ሓጊዘዮ ኢንተርኔት ምሃብ ግና ቀሊል ነይሩ ኢላ ንባዕላ ትፀርፋ። ዳማሪስ ሕጊ ዝትካል እየ ዘኽብር ነይረ ኢላ ትምልሰላ። ኣሌሃንድራ ድማ ሓደ ግዜ ግና ሰብ ምዃንኩም ክትዝንግዕ የብልክን ኢላ ትመኽራ። ብኻልእ ገጽ ዳንኤል ላፕቶፑ ከፊቱ ስራሕ ክጅምር ላፕቶፑ ባትሪ ወዲእኻ ዝብል መጠንቅቕታ ተርእዮ ትጅምር። ዳንኤል ኣብ ሰዓቱ ተዘይልኢኹ ስራሕ ስለ ዝበላሸዎ ናይቲ ትካል ላፕቶፕ ክጥቀመላ ይሓስብ። ንዳማሪስ ኣብ ውሽጢ ስለ ዝነበራ ግና ከፍቅደን ግዜ ይረኸበን። ሰዓት ከይኣኽሎ ኢሉ ክወስዳ ክፍትን ግና ዳማሪስ መፅያ እንታይ ኻ ትገብር ዘለኻ ኢላ ተፋጥጠሉ። ንሱ ከዓ ዝሓፍተይ ላፕቶፖይ ባትሪ ወዲኣ ስለዚ ናትካ ክትህብኒ እየ ደልየ በጃ ክሓግዝኒ ኢሉ ይሓታ። ንሳ ከዓ ኣይኾንን ረሓቐታ ሌባ ኢላ ትፀርፎ። ዳንኤል ሌባ ኣይኮንኩን ኢሉ እንዳረዳኣ ኣሌሃንድራ ካብ ውሽጢ ትመፅእ። ዳማሪስ ከዓ ትረአ ኣለኺ ንዘይትፈልጡ እየ ሰበይቲ ሓግዝ ዝበልኩኺ እዚ ኸይመፅእ ኢለ ኢላ ትዛረብ። ኣብዚ ግዜ ዳንኤል ካልእ ነገር እኮ ይሓተትኩን ላፕቶፖይ ባትሪ ስለ ዝወደአት ናትኩም ክጥቀመላ ኢለ ኢሉ የረድኣ። ዳማሪስ ከዓ በዚ ክተታለለና ኣይትኽእልን ኩሉ ነገር ሌባ ኢኻ ትመስል ኢላ ትኸልኦ። ኣብ ሰዓት ኣሌሃንድራ መንጎ ብምእታው ዳማሪስ እዚ ሰብ ሰርቀሉ ዋላ ሓንቲ ምኽንያት የለን ዘይትህብዮ ኢላ ትሓታ። ዳማሪስ ከዓ ኣይኸውንን እታ ላፕቶፕ ንሰራሕተኛታት ጥራይ ከም ትፍቀድ ትፈልጢ ኢኺ ክቕፅል ከዓ ኣብዚ ቦታ ናይ ምውሳን ስልጣን ዘለና ኣነ እየ ኪዳ ዓማዊል ከሳሲ ኢላ ትእዝዛ። ኣሌሃንድራ ግና ዘረባኣ ከም ዘይሰምዐት እንካ ተጠቐመሉ ኢላ ክትህቦ ትፍትን። ዳማሪስ ብሕርቃን ኢዳ ሒዛ ስነ ስርዓት ግበሪ ኢላ ተጠንቅቓ። ኣሌሃንድራ ከዓ ን5 ደቂቕ ጥራይ እዩ ኢላ ተረድኣ። ዳማሪስ ሕርቃና ገዲዱ ሎሚ ትገብርዮ ዘለኺ ኩሉ ነገር ንሓለቃ ክዛረቦ እየ ኢላ ተፈራርሓ። ኣሌሃንድራ ከዓ ዋላ ሓንቲ ከይመሰላ እታ ላፕቶፕ ኣልዒላ ንሆሴ ዳንኤል ትህቦ። ዳንኤል ተሓጒሱ ይቐኒየለይ እዛ ስራሕ ምስ ወዳእኹ ዕፅፊ ገይረ ፍትወት ክምልስ እየ ኢልዋ ብቕልጡፍ ናብ ወንበሩ ኸይዱ ስርሑ ይጅምር። ዳንኤል ስርሑ እናሰርሐ ከሎ ፌርናንዳ መፅያ ኣብ መጠረሽታ ረኺበካ ትብሎ። ንሱ ከዓ እናገረሞ ኣብዚ ከም ዘለኹ ደኣ ብኸመይ ፈሊጥኪ ኢሉ ይሓታ። ንሳ ድማ ጂፒኤስ ካን መጠረሽታ ግዜ ኣብዚ ከባቢ ከም ዝነበርካ ምስ ነገረኒ ነቲ ፋይል ክትሰድድ ናብዚ ክትመፅእ ከም ትኽእል ገሚተ እየ መፅየ ትብሎ። ንሱ ከዓ ቀሪበ ይሰዶ ኣለኹ ኢሉ ይምልሰላ። ድሕሪ ደቓይቕ ድማ ብታሕጓስ ገጹ በሪሁ ሰዲደዮ ኣብ መጠረሽታ ወዲአ ይብል። ንሳ ከዓ ሕጂ ብሓደ ክንከድ ኣለና እቶም ኢንቨስተራት ተኣኪቦም ንዓኻ እዮም ጽቦይ ዘለዉ ትብሎ። ንሱ ድማ ብስምባደ ፈጺመ ረሲዮ ፀኒሐ ኢሉ ይዛረብ። ፌርናንዳ ከዓ እንድሕር ሕጂ ብቕልጥፎ ተዘይበፂሕና
እቶም ኢንቨስተራት ክኸዲኦም ሕጂ ክንከድ ኣለና ኢላ ተፍልጦ። ዳንኤል ኣብኡ ኸይዱ ገለጻ ንምግባር ላፕቶፕ ስለ ዘድልዮ ንና ኣሊሃንድራ ኸይረኣዮ ንኺድሽ ኢልዋ ወፂኡ ይኸድ። ንሶም ምስ ከዱ ዳማሪስ ካብ ውሽጡ ወፂያ ነታ ላፕቶፕ ሒዝዋ ከም ዝኸደ ትፈልጥ እሞ ብሕርቃን ናበይ ከይዱ ኣሊሃንድራ ጠንቂቐክ ነይረ ኢላ ተፋጠጠላ። ኣሊሃንድራ ከዓ ብተስፋ ክምለስ እዩ ትብላ። ዳማሪስ ግና ተታሊል ከስሪቅክና እዛ ሓለቓ ክፈልጥ ኣለዎ ኢላ ቴሌፎን ብምድዋል ሄሎ ሓለቓ ከመይ ሓዲርካ ሕጂ ብቕልጡፍ ንኽትመጽእ ደልየካ ነይረ ኢላ ትዛረቦ። ሓለቓ ከዓ ስራሕ ሒዘ እየ ዘለኹ እንታይ ነይሩ ኢሉ ይሓታ። ዳማሪስ እታ ላፕቶፕ ተሰሪቓ ትብሎ። ሓለቓ ከዓ ብኣግራሞት ኣብኡ ኸለኽን ከመይ ክኾን ይኽእል ኢሉ ይሓትት። ንሳ ድማ እንተመጻኻ ይሒሽ ኢላ ቴሌፎና ተዓጽዎ። ካብኡ ናብ ኣሊሃንድራ እናረኣየት ኣብ ዓብ ሓደጋ ኢኺ ዘለኺ ኢላ ተፈራርሓ። ድሕሪ ደቓይቕ ሓለቐን ፓውል መጺኡ እንታይ ተፈጢሩ ኢሉ ይሓተን። ዳማሪስ ከዓ ኣሊሃንድራ ንዘይትፈልጦ ሰብ ሂባቶ ንሱ ከዓ ሒዝዋ ተሰዊሩ ኢላ ትሕስወሉ። ፓውል ብኣግራሞት እንታይ ኢሉ ንኣሊሃንድራ ይጥምታ። ንሳ ከዓ ን5 ደቂቕ ሂበዮ ኢላ ትዛረቦ። ዳማሪስ እወ ኣብ 5 ደቂቕ ድማ ሒዝዋ ኸይዱ ኢላ ተባጭወላ። ፓውል ብሕርቃን ናይዚ ትካል ኮምፒተር ብወነን ኪብክዮ ኢሉ ይሓታ። ኣሊሃንድራ ድማ እወ ሓለቓ ዝተጨነቐ እዩ ዝመስል ነይሩ ኢላ ትምልሰሉ። ፓውል ሕርቃኑ ገዲዱ ነዚ ካፌ ንምሻጥ ይሓስብ ከም ዘለኹ ነጊረክኒ ንስኺ ከዓ ብሰዓት እዚ ትገብርኒ ኢሉ ይቋየቋ። ኣሊሃንድራ ይቕሬታ ሓለቓ ትብሎ። ንሱ ድማ ልዕሊ እዚ ክሕገሰካ ኣይክእልን ኢሉ የጠንቅቓ። ኣሊሃንድራ ተጋጊኤላ ይቕሬታ ተሓቶ። ፓውል ግና እዚ ጌጋ ኣይኮነን ሓላፍነት ብኣግባቡ ዘይምውፃ እዩ ኢሉ ይወቕሳ። ኣሊሃንድራ በጃኻ ሓለቓ ክኸፍለካ እየ ትብሎ። ንሱ ድማ ብምንታይ ክትከፍልኒ ዝተወሰነ ካብ ማህያ ክቖርፅ እየ ኣብዚ ክትሰርሐ ግና ኣይደልን ኢሉ ከም ዝተሰጎጎት የፍልጣ። ኣሊሃንድራ በጃኻ ሓለቓ ካልእ ስራሕ ክረክብ ኣይክእልን ኣብ ኢደይ ከዓ ገንዘብ የብለይን በጃኻ እናበለት ትልምኖ። ንሱ ግና ግርምባለ ከውፅዮ እሞ ሕጂ ኺዲ ኢሉ የጠንቅቓ። ካብኡ ኣሊሃንድራ መማረፂ ስለ ዘይነበራ ኣውፅያ ሂባቶ ትኸድ። ንጽባሒቱ ኣሊሃንድራ ሲቪኣ ሒዛ ናይ ስራሕ ምልክታታት ክደሊ ትጅምር። ኮይኑ ግና ረኺበ ኢላ ክትሕጎስ ሓደ ወዲ መጺኡ ቆጺርና ኢና ኢሉ ቀዲዱ ይወስዶ። ብኻልእ ገጽ ኣብቲ ካፌ ዳማሪስ ናብ ሓለቓ ምስ ከደት ፓውል ሎሚ ካልእ ጌጋ ከም ዘይፍጠር ተስፋ ይገብር ይብላ። ንሳ ከዓ ብኣይተኣማመን ሓለቓ ዝኾነ ጸገም ኣይፍጠርን ትብሎ። ካብኡ ፓውል ሎሚ ዝመጽእ ጋሻ ኣለና ኢሉ የፍልጣ። ንሳ ከዓ ገዛእ ድዩ ኢላ ትሓቶ። ፓውል ከዓ ገዛእ ከም ዝኾን ተስፋ ይገብር ኢሉ ይምልሰላ። ዳማሪስ ቀጺላ ክንደይ ሰዓት እዮም ክመጹ ኢላ ትሓቶ። ንሱ ከዓ ርግጸኛ ኣይኮንኩን ሕጂ ስራሕ ኣለና እዮም ዝብሉ ዘለዉ ኢሉ ይምልስ። ካብኡ ዳማሪስ ጽቡቕ ኩሉ ነገር እዳሊ ክጸንሕ ኢላ ትኸድ። ድሕሪ ሰዓታት ሆሴ ዳንኤል ናብቲ ካፌ ተመሊሱ መጺኡ ንዳማሪስ ከመይ ውዒልኪ ኢሉ ሰላምታ ሂባ። ንሳ ከዓ ብሕማቕ ዓይኒ እናረኣየት ሕጂ ኸታይ ደሊኻ መጺኻ ኢላ ትሓቶ። ንሱ ድማ ዝወሰድክዎ ክምልስ እየ መጺእ ኢሉ ሓዳሽ ላፕቶፕ ሂባ። ዳማሪስ ናብኡ ቀሪባ ዝተኸደንካ ተተኸደንካ ንዓይ ክተታለነ ይትኽእልን ትብሎ። ዳንኤል ግና ንዘረባኣ ከም ዘይሰምዐ እዚኣ ናተይ ኣይኮነትን በጃ ክትቐበልኒ ኢሉ ይሓታ። ንሳ ድማ ንሱ ሕጂ ኣድላይ ኣይኮነን ትብሎ። ሆሴ ዳንኤል ይቕሬታ እንታይ በልኪ ኢሉ ይሓታ። ንሳ ከዓ እታ ዝሃበትካ ጓል ሕጂ የላን ኢላ ትምልሰሉ። ዳንኤል እናገረ እሞ እንታይ ማለትኪ እዩ ኢሉ ይሓታ። ዳማሪስ ሕማቕ ውሳነ ስለ ዝወሰነት ዋጋ ኸፊላ እያ ኢላ ትምልሰሉ። ዳንኤል እናገረ እሞ ብሰንከይዳ ተሰጉይካ ኢሉ ይሓትት። ዳማሪስ ከዓ እወ ኢላ ትምልሰሉ። ካብኡ ተቐቢላ እዚኣ ግና ይሰረቅካያን እወ ኢላ ብንዕቀት ትጥምቶ። ንሱ ከዓ እወ ስለ ዝተቐበልክኒ የቐኒለይ ይብላ። ብኻልእ ገጽ ኣሊሃንድራ ሲቪኣ ሒዛ ስራሕ እናደለየት ኣጋጣሚ ምስ ሆሴ ዳንኤል ጎፍ ንጎፍ ይራኸቡ። ካብኡ ብሕርቃን ክንዲ ዝሓገዝኩ ንምንታይ ከምኡ ጌርካኒ ኢላ ትወቕሶ። ንሱ ከዓ ይቕሬታ ንዓኽ ክጐዲእ ኢለ ኣይኮንኩን ኢሉ ይምልሰላ። ንሳ ድማ ኮነ ኢልካ እባ ሕጂ ብሰንኪኻ ሸቕሊ ኣልቦ ኾይነ ኢላ ትጸርፎ። ዳንኤል እናሓዘነ እወ ይፈልጥ እየ ይብላ። ኣሊሃንድራ ከዓ ብሰንኪኻ ማዕረ ክንደይ ከም ዝተጐዳእኹ ኣይትፈልጥን ኩሉ ነገር እየ ስኢነ ትብሎ። ዳንኤል
ኣብቲ ሰዓት ዝውድኦ ውዕል ስራሕ ነይርኒ ኣብቲ ሰዓት ንሱ ተዘይገብሮ ኢሉ እናተዛረበ ቋሪፃ ብዛዕባኻ ጥራይ ኢኻ ሓሲብካ ኣነ ካብ ልቢ ሓጊዘካ ንስኻ ግና ስሱዕ ኢኻ ንዓኻ ምሕጋዘይ ኣዝዩ ዘጣዕሰኒ ትብሎ ካብኡ ዳንኤል ኩሉ ነገር ይርዳኣን እዩ ነቲ ካፌ ሓዳሽ ኮምፒተር ሂበዮም ኢሉ ይዛረባ ንሳ ከዓ ከምኡ እንተጌርካ እውን ሓደ ነገር እዩ ኢላ ትምልሰሉ ካብኡ ካብ ጅቡኡ ገንዘብ ኣውፅኡ እቲ ቃል ዝኣተኹልክ ከዓ ኣብ ዘሎ ኢሉ ገንዘብ ይሂባ ኣሊሃንድራ ግና ሕጂ እውን ብጥርጣረ እናረኣየት እዚ ኩሉ ገንዘብ ካበይ ምፂኻዮ ኢላ ትሓቶ ንሱ ከዓ እዚ ናትክ እዩ ተቐበልኒ ይብላ ኣሊሃንድራ ግና ንባዕልካ ሓዞ ገንዘብ ደልይ ኮንኩን ካብ ልበይ ሓጊዘካ ስለዚ ናትካ ሓገዝ ኣይደልን እየ ትብሎ ዳንኤል በጃኺ ሕጂ ተቐበልኒ ኢሉ ይልምና ኣሊሃንድራ ግና ኣይኾነን እኮ ኢለካ መፃወቲትካ ኣይኮንኩን ትብሎ ንሱ ድማ ሓደ ነገር ክትርድእለይ ይደሊ እቲ ዝበልኩኺ ምኽንያት ሓቂ ምንባሩን ቃል ዝኣተኽዎ ከም ዘይክሕድን ዋላ እቲ እውን ክእንግደክ ዝበልኩኺ ካብ ልቢ እየ ነይረ ኢሉ ይዛረባ ንሳ ከዓ ዝደልዮ ነገር ሓደ ግዜ ስኢኒ እየ ኢላ ትምልሰሉ ዳንኤል ስራሕ ድዩ ኢሉ ይሓታ ንሳ ከዓ እወ ኩሉ ሰብ ከማኻ ሓዳሽ ማኪናን ክባር ባድላን ክረክብ ኣይክእልን ትብሎ ንሱ ድማ ስራሕ ክበኪ ይኽእል ኢሉ ይዛረባ ኣሊሃንድራ ኣይኣምነካኒ ኢላ ትምልሰሉ ዳንኤል ከዓ ክትኣምንና ይደልኒ ምሳይ ንዕናይ እሞ ብዓይኒ ክትርኢ ኢሉ ይሓታ ኣሊሃንድራ ከዓ ናብ ናይ ዘይፈልጦ ሰብ ማኪና ስቂለ ይኣቱን ትብሎ ንሱ ከዓ ማኪኑ ከፊቱ ሳንጥኡ ብምውፃእ ስለዚ ብእግርና ንኺድ ኢልዋ መሪሑ ክኸድ ይጅምር ኮይኑ ግና ኣብቲ ትሰርሓሉ ዝነበረት ካፌ ምስ በፅሑ ጠጠው ኢላ ንምንታይ ናብዚ ሒዝካ ንመፂኻ ኢላ ትሓቶ ንሱ ከዓ ነዚ ካፌ ክገዝእ እየ ዝሓስብ ነይረ ኢሉ ዘረባ ይጅምር ኣሊሃንድራ ነይረ ሕጂ ኸታይ ሓሳብካ ለዊጥካ ኢላ ትሓቶ ንሱ ከዓ ድኻን ዝመሰሎም ሰብ ከመይ ከም ዘተኣናግድዎ ምስ ረኣኹ ግና ሓሳበይ ለዊጠ ይብላ ኣሊሃንድራ ከዓ ኮይኑ ግና ንስኻ እውን ካብኦም ኣይትፍለን ኣብቲ ሰዓት ንዝሓገዘካ ብሕታዊ ሰብ ጠሊምካዮ ትብሎ ዳንኤል ከዓ ክምስ እናበለ እስካ ሕጂ ቅረይ በልክለይን ኢሉ ይሓታ ኣሊሃንድራ ድማ ክባር ባድላ ስለ ዝገበርካ ኩሉ ነገር ዝዕረ ይመስለካ ኢላ ትሓቶ ንሱ ድማ ምሕረት ክሓተከ ይኮንኩ ነምፀኪ ዘበላሽኽዎ ክዕርየ መፄ ነዚ ትካል ምስ ገዛእኽዎ ምሳይ ክትሰርሒ ይደሊ ኢሉ ይሓታ ኣሊሃንድራ ኣነ ዝኾነ ሰብ ሓዚኑ ክሕግዘና ይደልን ኢላ ትምልሰሉ ዳንኤል ከዓ ሕጂ እውን ከምኡ ኣይኮንኩን ዝብል ዘለኹ ጽኒኢል ክስምዕኒ ነዚ ካፌ ማናጀር ኮይንኪ ክተመሓድርለ እየ ዝደሊ ኣነ ከዓ ዝግባኣክ ክኸፍለኪ ይብላ ኣሊሃንድራ ሕጂ እውን ክትኣምኑ ስለ ዘይከኣለት ሓቂኻ ዲኻ ኢላ ትሓቶ ንሱ ድማ እንድሕር ተቐቢልክኒ ሕጂ ኣትየ ክገዝኦ ይብላ ኣሊሃንድራ ጽቡቕ ብሓሳብካ ተሰማሚዐ ኢላ ትምልሰሉ ብኻልእ ገጸ ውሽጢ ዳማሪስ ነቲ ገዛ እቡን ኣቕሪባ ክትከድ ክትብል ንዳንኤል ትሪኦ እሞ ብሕርቃን ናብኡ ብምኻድ ሕጂ ዓማዊለይ ንቕበልን ውፃእ ኢላ ትሓቶ ኮይኑ ግና ፓውል ምስ ረኣዮ እንታይ ረኺብክ ዳማሪስ ኢሉ ብጉያ እቲ ቡን ሒዙ ብምኻድ ኣቶወሲ ዳንኤል እንቋዕ ብሰላም መጻኻ ብዛዕባ ሰራሕተኛታት ዘለዓልካዮ ፈቲሕናዮ ኢና ይብሎ ዳንኤል ከዓ ኣብ ውዕልናቶም ኣብዚ ዝሰርሑ ዝነበሩ ኩሎም ሰባት ኣብ ስርሖም ክቕፅሉ ኢና ተሰማሚዕና ኢሉ የዘኻኽሮ ፓውል ከዓ ወይዘሪት ኣሊሃንድራ ሕጂ ምሳና ይትሰርሕን ዘላ ብጉድለት ስነ ምግባር ተሰጉይካ እያ ኢሉ የፍልጦ ዳንኤል ብኣግራሞት ብጉድለት ስነ ምግባር ኢሉ ይሓቶ ኣብዚ ሰዓት ዳማሪስ ኣብ መንጎ ብምእታው እወ ብመሰረት ሕጊ ዝትካልያ ተሰጉይካ ኢላ ተፍልጦ ኣብዚ ሰዓት ዳንኤል እናሰሓቐ እቲ ንዓይ ኢንተርነት ዝኸልከለኒ ሕጊ ድዩ ኢሉ ይዛረብ ካብኡ ቐፂሉ ናብ ፓውል እናጠመተ ቅድሚ መዓልታት መፂ ከም ዝነበርኩ ነጊራትካ ዶ ኢሉ ይሓቶ ፓውል ድማ ንዳማሪስ ታይኺ ጌርኪ ኢሉ ይሓታ ንሳ ከዓ ዋላ ሓንቲ ኣይገበርኩን ሓለቓ ካብኡ ከዓ እቲ ገዛእ ንሱ ምዃነ ይፈለጥኩን ኢላ ትምልሰሉ ዳንኤል ከዓ እንታይ ደኣ መሲለክ ነይረ ሌባ ኢሉ ይሓታ ብድሕሪኡ ፓውል ሓለቓ ብሓቂ ኣብ ክንዲ ኩሎም ሰራሕተኛታት እዚ ትካል ይቕሬታ ክሓተካ ይደሊ እየ ንሱ ይጽናሓልና እሞ እቲ ዓብ ስራሕ ሕጂ ዘይንውድኦ ኢሉ ይሓቶ ዳንኤል ኣነ ይኮንኩን ዝገዝኦ ኢሉ ምስ ተዛረቦ ኣሊሃንድራ ተኣቱ ካብኡ ዳማሪስ እዚ ኣኼባ ብዙሕ ሰብ ከም ዝሳተፈሉ ይፈለጥኩን ጸኒሐ ኢላ ትዛረብ ኣሊሃንድራ ከዓ እቲ ነገር ከመይ ከም ተረድእዎ ንምዕዛብ መጽሔ ትብሎም ኣብዚ ግዜ ፓውል ኣነ ዝርዝር እቲ ጉዳይ ከመይ ከም ዝነበረ ይፈልጥን ይብል ኣሊሃንድራ ከዓ ትፈልጥ ኢኻ ኩሉ ነገር ናተይ ጌጋ ከም ዘይነበረ ትፈልጥ ነይርካ ኢኻ ኢላ ትምልሰሉ ዳማሪስ ከዓ ተቐቢላ ሕጂ ከም ዝተጎዳእኸ ይተምስሊ
ክእመን ዘይብሉ ሰብ ዝኣመን ክንስኺ ኢኺ ትብላ። ፓውል ዳማሪስ ኣብ ክዕፀው ኢሉ ብምጥንቃቕ ናብ ዳንኤል ተመሊሱ ኣቶ ወሲ ዳንኤል ስምዒትካ ይርድኣኒ እዩ ኮይኑ ግና ኣብ ኢንቨስትመንት ሞራላዊ ነገራት ምትሕዋስ ክኾን ዘለዎ ነገር ይመስለንን ይብሎ። ወሲ ዳንኤል ከዓ ነገራት ኣይሓዋወስኩን እዚ ትካል ክገዝአለኒ ዶ የብለይን እየ ዝመዝን ዘለኹ ኢሉ ናብ ኣሌሃንድራ እናረኣየ ትብልዮ ነገር ኣለኪ ኢሉ ይሓታ። ንሳ ከዓ ኩሉ ዝብለካ ዘለኹ ነገር ኣንዳዕዲዕኻ ትፈልጥ ኢኻ ኩሉ ዝበልክዎ ሓቂ እዩ ነይሩ ንስኻ ግና መሃያይ ከሊእኻ ሰጉይካኒ ትብሎ። ዳማሪስ ኣብ መንጎ ኣትያ ኩሉ ነገር ብጌጋ ኢኺ ተረዲኽዮ ኢላ ትወቕሳ። ዳንኤል ከዓ ኣይመስለንን ኣብዚ ገዛ ከመይ ከም ትሰርሑ ኣነ እውን ምስክር እየ በዚ ምኽንያት ዝገዝኦ ይመስለንን ይብሎም። ካብኡ ፓውል ከምይ ትበል ሓለቓ ክንፈትሖ ንኽእል ኢና ኢሉ ይልምኖ። ዳንኤል ግና ንሱ ቅድሚ ባድላ ገይረ ምምፅአይ ክትሓስቡሉ ነይርኩም ኢሉ ይዛረቦም። ዳማሪስ ግና ሕጂ እውን ብሕርቃን ከምኡ ክትብል ኣይትኽእልን ንስኻ ኢኻ ፀገም ፈጣሪ ትብሎ። ዳንኤል ከዓ ኣነ በጋጣሚ እየ መፂእ ነይረ ካብኡ ከዓ ኣነ ተበዲለ ዘይኮንኩን ዝውስን ዘለኹ ክንደይ ሰባት እዮም ተጋፊዖም ከይዶም ኢሉ ይሓታ። ብድሕሪኡ ፓውል እንድሕርታ ፀገም ኣሌሃንድራ ኮይና ደጊምና ክንቆፅራ ንኽእል ኢና ይብሎ። ኣሌሃንድራ ከዓ ኣነ ደጊምኩም ቁፀሩኒ ኢለ ሓተትኩን ኢላ ትምልሰሉ። ብድሕሪኡ ዳንኤል ሓሳበይ ለዊጠ እየ ካፌኻ ጽቡቕ ምስሊ ስለ ዘይብሉ ንኽዕርዮ ከዓ ግዘ ስለ ዝወስደለይ ክትሸጦ እንተደሊኻ ፍርቂ ዋጋ ኢኸ ኣቕርበልካ ኢሉ ይሓቶ። ካብኡ ቀፂሉ ክዕርዮ እንተበልካ እውን ኣሌሃንድራ መሳሰይተይ ክትኮንን እያ ማናጀር እያ ክትኮን ኢሉ የፍልጦ። ፓውል እዝማ ፈፂሙ ኾን ዘይክእል ነገር እዩ ኢሉ ይዛረብ። ዳንኤል ከዓ ከምኡ እንተኮይኑ ዘዘራርብ ነገር የብልናን ቻው ኢልዎ ምስ ኣሌሃንድራ ክኸድ ይጅምር። ፓውል ንዳማሪስ ኣዋሪድክኒ ይብላ ንሳ ድማ ንሱ ገዛእ ምዃኑ መዓዝ ፈሊጠ ኢላ ትምልሰሉ። ካብኡ ፓውል ሕጂ እንታይ እየ ክገብር ኢሉ ይሓታ። ንሳ ከዓ ኣይትጨነቕ ካልእ ገዛእ እንዶ ክመፅእ ኢላ ትምልሰሉ። ፓውል ግና እዚ ትካል ክሸጡ ካብ ዝሓስብ እኮ ፍርቂ ዓመት እየ ገይረ እስካዕ ሕጂ ግና ሓታቱ እውን የለን ኢሉ ይዛረባ። ካብኡ ዳማሪስ ንኣሌሃንድራ ሓለቓ ጌርካ ክትከድ ኣይትኽእልን ትብሎ። ንሱ ድማ ብዝበልዎኻ ምስማዕ ወፃእ ካልእ መማረፂ የለን ኢሉ ይፅውዖም። ንዳንኤል ምስ ተመለሱ ብዝበልኩም ዋጋ ተሰማሚዐ ኢሉ ይዛረቦም። ዳንኤል ከዓ እቲ ሳንጣ ንኣሌሃንድራ ሂቡ ፈርም ኢሉ ወረቐት ይህቦ። ካብኡ ቸክ ሂቡ ምሳኻ ብምስራሐይ ሕጉስ እየ ይብሎ። ኣብዚ ግዜ ዳማሪስ ብሕርቃን ኣብ ሜዳ ደርቢኻ ንኽትከደ ኣይትኽእልን ትብሎ። ፓውል ግና ዋላ ሓንቲ ከይመለሰላ ይወፅእ። ፓውል ድሕሪ ምኻዱ ዳንኤል ንዳማሪስ እንድሕር ናይ ምስራሕ ደልየት ዘይብልክ ኮይኑ ክትከደ ትኽእል ኢኺ ኢሉ ይዛረባ። ንሳ ከዓ እዚ ስራሕ ይደልየ ኢላ ትምልሰሉ። ዳንኤል ከምኡ እንድሕር ኮይኑ ናይ ዓሚለት ኣሓዛ ስልጠና ክትወስዲ ኢኺ ይብላ። ንሳ ድማ እሺ ሓለቓ ኢላ ትቕበሎ። ካብኡ ናብ ኣሌሃንድራ ተመሊሱ ኣሌሃንድራ እዚ ስራሕ ብክልተ እግሩ ጠጠው ንኽብል ብዙሕ ስራሕ ይፅበየኪ ይብላ። ንሳ ድማ ብኣይ ተኣማመን ኢላ ትምልሰሉ። ዳንኤል ከም ተዕውትዮ ይጠራጠርን ምስ በላ ኣሌሃንድራ እዚ ዕድል ስለ ዝሃብካኒ የቐኒየለይ ኢላ ተመስግኖ። ንሱ ድማ ከምቲ ዝሓሰብክዮ ዓይነት ሰብ ዘይምዃነይ ንኸርኢ ዕድል ስለ ዝሃብክኒ ኣነ ኢኸ መስግነኪ ዝግባእ ሕጂታ ቃል ዝኣተኹልክ ቡንዶ ክእንግደኪ ኢሉ ይሓታ። ንሳ ከዓ እሺ ባዕለ እየ ግን ከፍልሖ ኢላቶ ናብ ውሽጢ ተኣቱ።